መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። 39 ቪድዮ ክሳብ ሕጂ ኣብ ዩቲዩብ ዝሰራሕኽዎን ንሓገዝ እየ ሓሲበየን ዘለኹ። ነዚኦም የሕዋትና ሕክምና ኣድልዎም ዘሎ ኣብ ወጻኢ፣ እቲ ኔት ኢንካም ናይዚአን 39 ቪድዮ ነቲ ሓገዝ ማለት እዩ። ክልተ ቪድዮ ቅድሚ ሕጂ ብዛዕባ እዚ ኣርእስቲ ሰሪሐ ነይረ። ኩሉ ካባኹም ክሕግዝ ዝኽእል ከኣኒ ብገንዘብ ክሕግዝ ክዕድሞ ይደሊ። ነዚኦም ኣብዚ ሊስተ ናተይ ዘለዉ ድዮም ኣብቲ ዩቲዩብ ወይ ንኻልኦት የሕዋትና ብዘየገድስ እንድሕር ክኢልኩም ተሳተፉ ክብለኩም ይደሊ። እንድሕር ዘይከኣልኩም ከኣ እዚኣ ቪድዮ እዚኣ በጃኹም ሼር ግበርዋ፣ ናብ ኩሉ ከም ትበጽሕ ግበርዋ። ኩሉ ሰብ ከኣኒ ኣብቲ ዩቲዩብ ናተይ ኣትዩ ሓደ ቪድዮ ክረክብ ተስፋ ይገብር፣ ንዕኡ ዝምልከቶ ወይ ደስ ክብሎ ዝኽእል። እዚ ሶሻል ሜድያ ከምዚ ጌርና ንረብሓና ንጸጋና እንድሕር ተጠቒምናሉ ንኹላትና ዓቢ ጸጋ እዩ ማለት እዩ። ኣነ ቀዳመይቲ ኣይኮንኩን ከምዚ ቪድዮታት ዝውፊ ዘለኹ፣ ብዙሓት ካልኦት ቅድመይ ገይሮም ኣለዉ። ሓድሽ ሓሳብ ኣይኮነን፣ ግን ከምኡ እንድሕር እንተ ንቕጽል ከኣ ደስ ምስ በለኒ ማለት እዩ። እዚ ሓሳብ እስኻትኩም ከ ከመይ ትረኽብዎ? ትድግፍዎ ዲኹም? ከመይ ትርእይዎ? ኣብቲ ኮሜንት እንተ ትጽሕፉለይ ደስ ምስ በለኒ። ኮሜንት ጌርኩም ከኣኒ ሼር ምስ ገበርኩም ከኣኒ ኣብኡ ጽሓፉለይ፣ ኣብዚ ሼር ጌርናያ ኣለና እንተ ትብሉኒ ደስ ምስ በለኒ። ኣብ ናትኩም ቻነል ከኣ እንተ ደሊኹም እዚኣ ቪድዮ እዚኣ ሼር ክትብልዋ ትኽእሉ ኢኹም ብዘይ ጸገም። ኣብ ናይ ቲክቶክ ድዩ ኣብ ናይ ዩቲዩብ ጸገም የብለይን ማለት እዩ። ንኹላትና ሓገዝ እዩ ማለት እዩ። ክሳብ ሕጂ ብዙሓት ኣብ ቲክቶክ ከማን ፎሎው ኢሎምኒ፣ ብጣዕሚ የመስግነኩም። ኣብ ዩቲዩብ ከማን ኣለዉ ብዙሓት ፎሎው ዝበሉኒ፣ ግን ገና ኣይኣኸለን ኣሎ። 1000 ከይበጻሕካ ከኣኒ እቶት ኣይትረክብን ኢኻ፣ ከምቲ ኩላትኩም ትፈልጥዎ። ስለዚ ኣብዚኣ መሊሰ ያ መርሓባ ኢለ ክዕድመኩም ይደሊ ማለት እዩ። ኣብቲ ናተይ ዩቲዩብ ቻነል ክሳብ ሕጂ ዘይፈለጥኩሞ ዘለኹም ማለት እዩ። ኣጆና ትግርኛ ኢልኩም ክትረኽብዋ ትኽእሉ ኢኹም። በቲኣ ነብሪ ክተደልይዋ ኢኹም። ዝኾነ ሓሳብ እንድሕር ኣለኩም ከኣኒ ወይ ዝያዳ ትደልይዋ ኣርእስትታት እንድሕር ኣሎ ከኣኒ ንገሩኒ። እዚኣ ቻነል እዚኣ ንኹላትና ኣብ ወጻእን ኣብ ኣፍሪቃን ንቕመጥ ዘለና ክትጠቅም ኢለ እየ ዝሰርሖ ዘለኹ። ኩሉ እቲ ናይ ጀርመን ዝብል ከማን ንዓኹም ክጠቕመኩም ይኽእል እዩ። ኣብ ካልእ ሃገር፣ ምዕቡል ሃገር ዘለኹም ክተወዳድርዎ ኣለኩም ማለት እዩ። ከምቲ ኣብቲ ብዙሕ ቪድዮታት ዝበልክዎ ናይ ጀርመን ኢለ ኣርእስቲ እንድሕር ሂበዮስኒ ኣይትሕደግዎ፣ ፈትሽዎ። ኣብ ናትና ዓዲ ኸ ከመይ እዩ ይመሳሰል ስለ ዝኾነስ መበገሲ ክኾነኩም ይኽእል እዩ እቲ ሓበሬታታት ናተይ ማለት እዩ። የቐንየለይ። ከምኡ እንድሕር ሓጊዝኩምኒ ዓቢ ሓገዝ እዩ። ብጣዕሚ የመስግነኩም ካብ ሕጂ። ሰሰናዩ ይትምነየልኩም። ባይ።